ፍቅሪ ድንግል ማርያም ተመሊኡ ልበይ ፍቅሪ ድንግል ማርያም ተመሊኡ ልበይ ሞት አይርኔ ብሩህ ሕይወተይ ሞት አይርኔ ብሩህ ሕይወተይ ሰላም ዝኸበርኩም ተኸታተልቲ ዛንታ እተን ክልተ መሓዙት ኣሕዋተይን ሓተይን ከመይ ቀኒኹም? ኣነ ሰላም እየ እግዚአብሔር ይመስገን። ከም ሰላም ዘለኽዎ ሰላም ክትኮንለይ እናተመነኹ ከም ዝፍለጥ ተኸታታሊ ዛንታ ኣነ እተን ክልተ መሓዙት ሓምሻይ ክፋል ኣቋሪፅና ነርና ዝቕፅል ሻድሻይ ክፋል ሒዝናልኩም መፂና ኣለና። ካብ ዛንታ ብዙሕ ከም ትመሃሩ ዘለኹም ተስፋ እናገበርና ሻድሻይ ክፋል ከም ፈቃድ እግዚአብሔር ኣምላኽ ሓቢርና ንከታተል። ካብ ዝሓለፈ ሓምሻይ ክፋል ንምዝኽኻር ዝኣክል ኣርሴማ መሓዛኣ ክንድዚ ዝኣክል ምስጢር ብምሕባኣ ደስ ከም ዘይበላ ራህቤል እውን ዘይመንገሪኣ ምክንያት ድሒራ ከም ዝነገረታ ኣረም ንኣርሴማ ከም ዝነገራ ተሰነይ ስድርኡ ጠርኒፉ ከም ዝኸደን ከይነገራ ብምኻዱ ንናሆም ምስ ሓተተቶ ክምለስ ምዃኑ ከም ዝነገራ ኣራም ድሕሪ ወርሒ ከም ዝተመለሰሞ ገዛ ኸይዱ ንኣርሴማ ከም ዝሰኣና ኣመሓጀር ከም ዝኸደት ኣዲኣ ምስ ነገረቶ ንብረቱ ጠርኒፉ ከርክባ ኣመሓጀር ከይዱ ንብረቱ ኣብ ሓደ ቦታ ቀሚጡ ከደልያ ከም ዝተበገሰን ኢልና ቋሪፅና ነርና። ዝቕፅል ሻድሻይ ክፋል ሓቢርና ንከታተል ሰናይ ምክትታል። ኣራም ዝፈልጦም ደቂ ዓዱ እናሓተተ ንውሽጢ ሹቕ ሓበላ ገፁ ኣተወ። መዓልቲ ዕዳጋ ስለ ዝነበረ ሰብ ብዝሒ ንላዕልን ታሕትን እዩ ዝንቀሳቐስ ነይሩ። ሓደ ካብቶም ዝሓተቶም ሰባት እውን ሕጂ ኣብዚ ረኺበያ ፀኒሐ ዝግዛእ ኣለኒ ኢላ ናብ ሓደ ድኳን ኣልጊሳ ኣላ ኢሉ ስለ ዝሓበሮ ቅልጣፈ ሓዊሱ ናፍታ ዝሓበሮ ድንኳን እናኸደ ካብቲ ድኳን ክትወፅእ ረኣያ። ብታዋ ከዓ ኣርሴማ ኢሉ ፀዋዓ። ኣርሴማ ንድሕሪያ ግልፅ እንተበለት ዘይተፀበየቶ ምስለ ኣራምስ ስለ ዝረኣየት ሰንበደት። ሒዛቶ ዝነበረት ሳንጣ ቀሚጣ እውን ደው ኢላ ተፀበየቶ። ተሰዓዒሞም ድሕሪ ሰላምታ ምልውዋጦም እውን ኣርሱ እንኳዕ ረኸብኩኺ ገዛኹም ከይደ እመሓጀር ምስ በሉኒ ከይንመሓላለፍ እናፈራሕኩ እየ መፅየ። ኣርሴማ መዓዝ ድኻ መፂኻ? ሕጂ ተኣቱ ዘለኻ እንዲ መሲልኒ በለቶ። ትማሊ ንግሆ ምስ ሓራት እየ መፅየ ግን ምስልዋም ሓፍተይ ውዒለ ምሸት እየ ንቃጨሮ ኸይደ ገና ድኺ ዋላ ወዲእኺ ኢኺ ሓተታ ወዲአ ኣብዚኣ ዝገዛእኽዋ ንብረት ኣላ ከምፃ ጥራይ ኢላቶ ክተምፃ ኸደት። ንብረታ ምፅኣ ተታሒዞም ንመጎፍ ማለት ንቃጨሮ ዝኸዳ መኻይን ደው ዝብልሉ ቦታ ኸዱ። ኣብኡ ምስ ወፅሑ ኣርሱ ንብረትኪ ኣብዚ ድንኳን ነቐምጦሞ ናብሏም ሓፍተይ ንኸይድ ሓሪስ ኣላ ኣብኡ ከለኺ ከዓ ትርእያ በላ። ኣርሴማ ብሓቂ በል ዋይ ንዓይ ደኣ ከይመስየኒ ካሊእ ግዜ ክንሪኣ። ኣራም ትቕብል ኣቢሉ ኣርሱ ድሓን ኣይመስን እዩ ቀልጢፍና ንምለስ ኢና ኢሉ ስለ ዘገደዳ ሕራ ኢላቶ ንብረታ ኣቐሚጣ ምስኡ ትውገስ። ኣራም ካብ በርተፊለኡ ስእለ ውፅኡ እዚኣ ምሳኽ ሓዝያ ኢሉ ግርዲ ስእሎናቶ ሃባ ናትኪን ተልይክ ከዓ ሃብ ንበላ። ኣርሴማ ምሳይ እኳ የብለይን ትምለስ ትኸውን ካሊእ ግዜ ይህበካ ኢላ ተቐቢላ ኣብ ቦርሳቐመጠታ። ኣራም እዚኣ እያታ ገዛ ኢሉ ሒዝዋ ናብ ናይ ሓፍቲ ገዛ ይኣቱ። ልዋም 7 ኣሕሊፋ ስለ ዝነበረት ፅቡቕ እያ ተቐቢላታ። ምግቢ ቀሪባትሎም እውን ቆልዓ ስለ ዝበኸየ ንውሽጢ ኣተወት። ኣርሴማን ኣራምን ከምዛ ከይተዛረቡ ዝተባሃሉ ስቕ ኢሎም እዮም ዝበልዑ ነይሮም። ኣርሴማ ሰሰሪቓ ትጥምቶ። እዚ ኩሉ ተፈላለዮም ነይሮም ብስቕታ ክፈላለዩ ኣይተዋሓጠላን። ዝበልዕሉ ዝነበሮ ልዒላ ከዓ እሞ ኣነስ ክኸይድ ኣራመይ ከይመስየኒ በለቶ። ኣራም ሕራይ ከፋን ወኪአን ንልዋን በሊቻው በልያ እሞ በላ።
ኣርሴማ ንልዋም ተፋንያታ ተታሒዞም ናብ ሞጎፍ ከይዶም ማኪና ኣሳፊሮ ፋነዋ። ኣርሴማ ኣብ ማኪና ኮይና ሕጅስ ንምንታይ ከይነገረኒ ከም ዝኸደ ዘይሓተትክዎ ንሱ እኳ እንታይ እዩ ፀገሙ ባ እዚ ናትናስ ምስ ፍቅሪ ድዩ ክቁፀር ግን ምሳይ ዘሎ ይመስልን እንተዝህሉ ዝኾን ብዛዕባ ፍቅርና ምተዛረበ ነይሩ ምስ ውሽጣ ኣውዲቕ ዝበለ ክትዓት ተኣቱ ምስ ናሆም ድሕሪ ሰሙን እዮም ተራኺቦም። ናሆም ምስ ኣራም ከ ተራኺብኩም ዶ ኢሉ ንኣርሴማ ምስ ሓተታ ኣርሴማ እህወ ተራኺብና እንታይ እሞ ዘይምርኻብ መሐሸ ናሆም ተቐበለ ኣቢሉ ማለት እንታይ ልክዲ ኣርሴማ በላ ዋላ ሓንቲ እንታይ ዝብለካ ኣሎ ድዩ ተመሊሳ ተሓቶ። ናሆም ብዛዕባ ናይ ክልቲኦም ርክብ ነድኡ ነጊርዋ መስለኒ። ኣርሴማ እሞኸ ንሳ ደኣ ኣይኸውንን እዩ ክልተ ኣሕዋት ናብ ክልተ ናይ ቀረባ ቤተሰብ ክኸውን ኣይኽእልን ኢላቶ። ምስ እንዳንቡይ ግርማይ ከመይ ድኹም ሓተታ። ኣርሴማ ቀረባ ኢና ንባባ ወዶሞ እንዲሁ ግን ኣነ ዝገርመኒ ንምንታይ እዩ ኣራም ምሳይ ክዛረብ ዘይደሊ? ናሆም ኣንተ ኣርሱ ክዛረብ ስለ ዘይደሊ ኣይኮነን ንተሰነ ክውገሱ ምስ ሓሰው እዩ ነጊርዋ ድዩ ከምዚ ዝብለኪ ምስ ወለተ ከዓ ክዛረበከ ኣይከኣለን። ዋይ ናሆም ከዓ ወደይ ኩሉ ግዜ ክትመኽንየሉ ክትነብር ሕራይ ሽዑስ ይኹን ሕጂ ኸ ረኺቡኒ ከሎ ዘይነግረኒ ኣባኻ ዝገድፈለይ ብዝኾነ ሕጂ ክገድፈካ ኢላቶ ናብ እንዳ ራሄል ገጻ ትኸይድ። ራሄል ክዳውንቲ ክትሓፅብ እያ ፀኒሓታ እንዳሓገዘታ ከዓ ይዕልላ። ራሄል ኣታ ኣራም ከረኺብክዮ ዶ መፅኡ ነይሩ መስለኒ በለታ። ኣርሴማ ሕፅዋ ኣቋሪፃ ይገርመክ እዩ ረኺበዮ ምርካብ ደኣ እንታይ እሞ ራሄል ኣብ ኢዳ ዝነበረ ዓፍራ እናርገፈት ማለት እንታይ እሞ ማለት ከታይ ኣርሴማ ሓሳባቱ የካፍል ኮይኑ ኣድኡ ግን ናይ ክልቴና ዝምድና ክኸውን ኣይክእልን ኢላቶ ይመስለኒ። ኣውናሃው ነዛ መልእኽቲ ገዲፍለይ ንዓይ ግን ዝበለኒ የብለይን። ራሄል እንታይ ማለት እዩ ክኸውን ኣይክእልንከ? ዋይ ራሄል ሓው ምሽን ጓል ሓው በይ ግርማይ ወሲዱ ስለዚ ናብ ቤተሰብ ክልቲኦኹም ክኸውን ኣይክእልን ኢላቶ። ሓቃ እያ ከዓ ከመይ ገይሩ ክኸውን ራሄል ከምዚ ከዓሎ ድዩ ሓፂበን ወዲአን ኣርሴማ ንገዝኣ እናኸደት ምስ ኣብርሃም ኣብ መንገዲ ይራኸቡ። ኣብርሃም ኣርሱ ጠፊእኽና እምበር ሰላም እናበላ ኣርሴማ ድማ ኣለኹ ኣባሓወይ ሰላም ድኻኸ በለቶ። ሰላም እየ ክዛረበክ ዝደለኹ ነገር ኣሎ። ኣርሴማ ፅቡቕ ስለ ዘይነበረት ካብ መንጎ ዘረኡ እኩሉፍ ብምባል ይቅርታ ኣባሓወይ ሕጂ ተሃዊኸ ኣለኹ ክኸይድ ኢላቶ ገዲፋ ትኸደት። ድሕረ ዋርሕ ትምህርቲ ተጀሚሩ ኣብርሃም ኣብ ክላስ ይኹን ካብ ክላስ ወፃኢ ኣብ ዝረኸባ ብሕተ ፍቕረ ሸገራ። ኣዕሩኽቲ እውን ተደጋጋሚ ይዛረብዎ ነይሮም። ንኣራም ካብ ልባ ውፅያት እያ ንኣብርሃም ግን ዋላ ደኣ ሕራይ ኣይትወለ እምበር ክትከስሮ ይደለየትን። ኣርሴማ ኣዳኣ ምስ ኣድኡ ንኣብርሃም ዝምድና ኣለና ክትብል ስለ ዝሰምዐታ ከመይ ምዃኑ ክትነግራ ክንደይ ግዜ ተደጋጋሚ ሓቲታታ እያ። ግን ፅቡቅ ጌራ ክትነግራ ስለ ዘይከኣለት ንግሆ ማይ ክተምፅእ ንተከዘ ምስ ከደት ምስ ኣብርሃም ስለ ዝተራኸቡ እቲ ንዓ ዘጠራጥራ ዘሎ ነገራት ኩሉ ነገረቶ። ንድኡ ክሓተ ከም ዘለዎ እውን ሓበረቶ። ኣብርሃም ብታህዋኽ ማዩ ኣራጊፉ ንውሽጣ ኣተወ። ኣድኡ ብንቲ ሰትያ ፀኒሓቶ። ኣብርሃም ወደይ መፂኻ ድኻ ኢላ ተስያ ቁርሲ ቀረበትሉ። ኣብርሃም ኣርሴማ ብዝነገረቶ ኣመና እዩ ተረብሹ።
ናይ ኣዶኡ መልሲ ክሰምዕ እውን ኣመና ተሃንጥዩ ስለ ዝነበረ ነቲ መኣዲ ከይጣዕሞ እዩ ናብ ሕጡ ዝኣተወ። ኣብርሃም ካብ ዝፈርሖ ይወፀን። ኣዶኡ እውን ናይ ቀረባ ቤተሰብ ከም ዝኾና እያ ነጊራቶ። ኣብርሃም ብዝሃወቶ መልሲ ኣመና ሓሪቑ ዝተቐረበ መኣዲ ከይጣዕሞ ገዲፍዋ ካፍቲ ገዛ ወፂኡ ይኸይዱ። ኣዱ ፀዊዕንኦ ከይመለሰለን ገዲፍዎን ብምኻዱ ኣመና ተሻቐላ። ምሸት ገዛ ምስ ተመለሰ እውይ እንታይ ከም ዝኾነ ሓተተኦ። ኣብርሃም ግን ዋላ ሓንቲ እዩ ነይሩ መልሱ። ዝኾነ ምስ ዝበሃል ዋላ ሓንቲ እዩ ነይሩ መልሱ። ኣርሴማ ንፅባሒቱ ኣብ ክላስ ምስ ረኸበቶ ኣብ ገፁ ብዝረኣየቶ ዘይሕጉስ መንፈስ እንታይ ከም ዝኾነ ሓተተቶ። ዋላ ንኣርሴማ ዝሃቦ መልሲ ግን ዋላ ሓንቲ እዩ ነይሩ። ድሕሪ 2 ሰሙን ኣቢሉ ከዓ ካብ ክላስ ዕረፍቲ ምስ ወፁ ኣብርሃም ኣርሱ ኢሉ ብምፅዋዕ ቦርሳይ ኣብ ክላስ ኣሎ ምሳኺ ንገዛ ሒዝክዮ ኺዲ ኢልዋ ካብ ቅፅሪ ቤት ትምህርቲ ወፂ ኸደ። ኣርሴማ ናበይ ድኻ ኢላ ምስ ሓተተቶ ኣዕርኽተይ ኣብ ሹቕ ይፅበዩን ኣለዉ ኢልዋ ንወይኑ ንሹቕ ገፁ እንዳኸደ ብልቡ ኣርሱ ከመይ ገይረ እሞ ክፋነወኪ ናበይ ኢኻ ድኽ ዝበልክኒ ናበይ ምዃነይ እንተትፈልጥስ እንታይ ምበልኪ ይንገርመኪዩ ናብቲ ኸኸደ ሓሲወዮ ዘይፈልጥ ስደት ይኸይድ ኣለኹ ካባኸ ርሒቐ ክስወር እየ መሪፀ እናበለ ኣብቲ ዕርኽቱ ዝነበርዎ ቦታ በፅሐ። ሳልሳይ ርእሱ ከዓ ጉዕዞ ጀመረ። ናብ ኦም ሓጀር ከይመሰየ ስለ ዝበፅሑ ክሳብ ዝፅልምቶም ኣብ እንዳ ሓደ ዳሻሂ ክፅበዩ መረፁ። ምስ ፀልመተሎም እውን መንገዲ ሓምዳይት ተታሒዞምዎ ፀልባት ብምንባር ግን ሃንደበት 7ይ ክፋል ይቕፅል። ሰላም ዝኸበርኩም ተኸታተልቲ ዛንታ ተንክልተ መሓዝት ዝነበረና ዛንታ 6ይ ክፋል ኣብዚ ተፈፀመ። ብዝቕፅል ብ7ይ ክፋል እስካዕ ንራኸብ። ፍቕሪ ድንግል ማርያም ተመሊኡ ልበይ ፍቕሪ ድንግል ማርያም